ንግስቲ ነዞም በብዕፃ ዓለም ዝተሳናበቱ ዋደን ወድን ብንብዓት ተሳናቢታቶም ናብታ ዝተበገሰትሉ ዝባን ዳዕሮ ቀጸለት። ንግስቲ ዝባን ዳዕሮ ምስ በጽሐት ቀጢላ ናብቲ ዋርድያ ተጸግዐት። ሰላም ሓወይዋ በለቶ። ምንድነው በላ ገጹ እስር አቢሉ። ሃማዓልካ በለት ደጊማ ብልስልስ ልበለ ልሳና። ምን ፈልገሽ ነው ለማኝ በላ። ሕዝውን ደጊሙ ንሱ ትግርኛ ንሳ አማርኛ ሓሪምዎም እዩ። አንተ ና በሎ ንሓደ ትግራዋይ ወታደር። እቲ ትግራዋይ ዝመስል ወታደር እንታይ ደሊኺ ካበይ መጺኺ ገለገለ ሕቶታት አዳራሪቡ ሓተታ። ካብ መጠለያ የመጽእ ኣብዚ ድማ ኣቦይ ተታሒዘሎ። ስለዚ ኣነ እውን ናብ ኣቦይ የመጽእ በለቶ። እቲ ትግራዋይ ዝመስል ግን ድማ ትግራዋይ ተግባር ዘይብሉ ወታደር ንንግስቲ እንዳረኣየ ገጹ ዝኾነ ዝተለዋወጠት ነገር ይመስል። ኣቦይ ተውፅዮ ዲኺ ደሊኺ ወይስ ናብኡ ክትከዲ በላ። ንኣከዳድናኣ እናነዓቐ ተፈጥሮኣ እናድነቐ ዋይ ኣብዚኣስ ክዳን ከተማ ሸሊምካ ንግስቲ እያ ትመስል። እዚኣስ ክትቃላጠፈላ ኣለኒ በለ ብውሽጡ ሰይጣናዊ ሓሳብ እንዳጠጀ። ንግስቲ ነቲ ሰይጣናዊ ሓሳብ ትፈልጦ ነገር የብላ። ንሳ ዝደለየቶ ጥራሕ ምስ ኣቦኣ ምርኻብ ጨለ ኣምፀለይ በለቶ። ንሱ ብታሕጓስ ውቂዕት ልቡ ከም ዝውስኽ እንዳተፈለጡ ገጹ ፍሽኽ በለ። ዝሓፀፀ ቀርኒ ይነክስ ዝዓይነቱ። ዝገበሮ ውለታ ዋጋ ንምርካብ ሓፂሩ። ግን ኣቦኺ እንተውፂልኪ ውሽማይ ክትኮን ኢኺ። ብዘድንፁ ዘይጥዕምን ደረቕ ኣዘራርባ ንግስቲ ነቲ ተካል ኣዘራርባ ከም ዕረችኽ ኢልዋ ገጻ ሓቢ ከም ሰቲ ሽምርር እንተብሎ ቅድሚ ሕማቕን ጽቡቕን ምዝራባ ሓደ ሻምበልነት ማዕረግ ዝደርደረ መጺኡ ምንድነው እሱ በላ። ትእዛዛዊ ዓይነት ኣዘራርባ እቲ ትግርኛ ዘይኽእል ወታደር እቲ ኩነታት ነገሮ እዝኑ ሰሪቑ እንታይ ይብላ ከም ዝነበረ ይሰምዕ ስለ ዝነበረ እንታይ ደኣ ይብለኪ ኣሎ በላ ትግርኛ። እቲ ቁሉ ወታደር ተንበድበደ። ኣቦኺ ናብዚ ከም ጸልኪ እየ ዝበለኒ በለት። ንግስቲ ብቐጥታ ከምታ ዝበላ። ቅድሚኡ በዚ ተኸሲሱ ዝነበረ ወታደር ኣብኣ ከሎ ተቐይዱ ናብ እስር ቤቱ ተወሰደ። እቲ ሻምበል ንግእዚ እናሓልዩ ዘይኮነስ ሰባት ሰፈራ ንምስዳድ ቁፅሪ ከይቀነሱ ካብ ምሕሳብ እዩ ነይሩ። ንግስቲ ምስቶም ሰፈራ መተሓባበርቲ ኣቦኣ ኣለሻ ኮልል እንዳበለት ወዓለት። ኣብ መወዳእታ ሽሞም ምእላሽ ተጀመረ። ኣቦኣ ንግስቲ ብትክክለኛ ኣብ ዝባን ዳዕሮ ኣትዮም ነይሮም። ኮይኑ ግና ኣብ ዝባን ዳዕሮ ክርከቡ ኣይከኣሉ። መዝገብ ተቃልሹ ከም ዝተጋገፀ ቅድሚ ሓደ መዓልቲ ተጻዒኖም ናብ ሰፈራ መኻዶም ተነገራ። ንግስቲ ኣብ ሰለቶ ፈዚዛ ትገብሩ ትብሎም ዝገድደ ሰማይ ፈረሰ።
كفيلا دكاكيما كتحسب دما تجددت بقى نبعدك ملس بلت قلت دما لمن كتكيد كم تخيل تجنقت مليسا بقى أنا وبوي كخيد علني زبل حساب دما يمزق نبستي أبوها ألشا كما يترخبو كم انتخيل كالي كاش حساب كونا بزوم مجبت إيزي بلوم حسابات استوترت نفستي رأسها مرزن تلعلوا سكدد أجنقا نفستي زي بفلات آيات تجنق زنبرت انبر زبان تعالو كم متاوي كونن بوزا سبحال نقر يلن نكتي نموت أخاك هلئ فولي مخنيات انتزي حليكا أي كألن كنتو بينا بحساب تساقي تنبر اللي نقاسيتا انتززررت بسيز رأيو وتحدرات نبقى قريبا مستفاد سامق خناتات بتخرات قريبو جمر بتم زبازحو أفهم مسكاب زقدد يسحو قال ممكن ويكون من نكات ندعبلو بحزن كنفرهم يموتو نبر حدا بعدمي من سيزخون هلكا قربيلو بعرين تحلو أكاديمي بموبال كورنا أحيزو دقف ندبلا نتي زفاسس نبرا دم بورقات مسالي صرارقلا نكستون قرب نفسي لله نشتي وتعسرعت قول حيلا دمار ايتو بزخنا ودسب أبزخنا اوان ستقفو زحبحبون بعيني مسكانا بكلاسو عيترفون نكستون نتي وتحدر بخبدا تبارخ كامبال حدا وعلت اتي وتحدر بهزي كي تفليا قريبو زبالسا كحبحب عدليو دكيفونا بحكمنا وسدا نبستي عب حكمنا قطوف حاجز مستقبرلا ملو ايوتا اخد سكر كالت عبوينا بيكيدو زبل حطوون كذا عرساس عبلا قرب عرف مسبلت اتي زحكما وتحدر حيزوا نعم حدا زلال بمقلاس كوكو عدلي نساون قلا خيبلت كيداك توقو او فتوت اتي وتحدر كن مزقائي عدلن حلوف تقامن نكستي فليدو نبعلونتي قلا زي تفنجرة أنبوت صغيريدا وقب أكالاتا نكستي نمركاب زتقاملو منقدي مخانو كاب قصو عسرار بؤني فلت قلو نبر ازي وتعدر نكستي دقاقيمو عين سنات أقرا قرص أكالاتا أتكيرو رأي بحقي وقبتن معربتنيا إلو بأكالاتو تفطراوي تسقاتات لنكستي استمارخ وتحدر شعون بسحات سبات سلطانات دو تحدراتن تراباريبون رجارتو سلز مسلو عقلون سأنا نتي تفطراوي وهبتون وستي استمارخ لسانو بفرحي اندا تربشه يكدي سلو حالي تنقو نكستي انا مش ابوهي كرخبكي بلا نكستي بتحقواز اكالاتا كله راحت ورر ابلا قتل كندما نسخي نحتي تخوني
ቃል እተውለ ይበላ ንግስቲ ከም ቅጽበት እቲ ታሕጓስ ዝነበረ ስምዒታ ሕርቀት ተቆጻጺሩ ካብ ዘለቶ ብድድላ ንሰማይ አንቃሪራ ንኣምላኽ ምቋት ጀመረት ሃለቃ 10 መልሓሰይ ትቆረጽ እንታይ ሕጸጸኒ ዋይ ኣነ እንዳበለ ሕርቕርቆት ኣቶ ሓቁ ትሪኦ ከለኻ ሃለቃ 10 ውሽጣዊ ፍቕሪ ሓዲርዎ ምዃኑ ዘጠራጥር ኣይኮነን ግን እንታይ ዋጋ ኣለዎ ፍቕሪ ብስልጣን ተጠቒምካ ወይ ብሃፍትኻ ገዚእኻ ዝመጽእ ዝመስሎም ኣካል ሰባት ክገዝኡ እንተዘይኮይኑ መንፈስ ሰባት ንሓንቲ መዓልቲ እውን ክገዝኡ ኣይኽእሉ መንፈሱ ዝደሊ ክረክብ መንፈስ ደቂ ሰባት ክገዝእ ነይሩ ካብዚ ተበጊሱ ንግስቲ እውን ሰብ እያ እሞ ሰብ ድማ መንፈሱ ካብ ክሞት ኣካሉ መቕታል ንምውሳን ዝእግዶ ነገር የለን ስለዚ ንግስቲ መንፈስ ትገብር ፍጥረት ኣይነበረትን ብፍላይ ብሞት ኣዳ ፍቅርን ሞት ኣዲኣ ንደርጊ ዘለዋ ኣመለኻኽታ ክሳብ ዝኾነ ሰዓት ዘፍሐ ኣይኮነን ነዚ እውን እዩ ንሓለቃ 10 ፈለማ እትሕብሕባ ሰብ መሰላሙ መሊሱ ሕማቕ ተግባር ናብ ህሊና ዝኣተወ ንግስቲ ገላ ኣይበለትን ክትብል እውን መሰል የብላን ጥራሕ ጽልኢት ብልባ ሰሚዓ ከቲፋቱ ናብ ዝመጸትሉ በሪ ኣምርሐት ኣብቲ በሪ ምስ በጽሐት እቶም ዘእትውዋ ዋርድያታት ተቐየሩ ካልኦት ተተኪኦም ኣለዉ ወዴት ነው በልዋ ንግስቲ ኣማርኛ ወይ ከምጸማ በለት ከምዘይ ትሰምዕ ተረዲኡ ሓደ ትግራዋይ ወታደር ፀዊዖም መምፁ ናበይ ደሊኺ በላ ንገዛይ በለት ኣይፍቀድን ተመለሲ ኢሉ ገጹ ጽውቅ ኣበለላ ትገብሩ የለን መሊሶም ናብ ውሽጢ ይልኣኽዋ ንግስቲ ኣብ ቤተ ክርስቲያን ዝኣተወ ኸሉ ይመሰለት ትፈልጦ ይብላን ሲዒቦቲ ፈልማ ዝነበረ ሻምበር ረኺቡ እሞ ናብ መተሓባበርቲ ሰፈር ኣረኻቡ በቃ ንግስቲ ንመሬት ትግራይ መሊሳ ከምዘይ ትረግፃ ተስፋ ቆሪፃ ናብ ዝተዋህባ መፅለሊ ድንኳን ኣተወት